ቲቪስ መጀመሪያ እንኳዕ ናብ ዒጋማት ዩቲዩብ ቻናል ድሓን መጽኹም ክብል ይፈቱ ማለት እዩ። ሶሪ ኣጽል ከዓ ሓደሽቲ ኮይንኩም ላይክ እና ሰብስክራይብ ምግባር ኣይትረስዑ ማለት እዩ። ናይ ሎማዓንቲ ቲቶርና ኣስፌዛ ብዶላር ሲ++ ፕሮግራሚንግ ከመይ ንሰርሕ ማለት እዩ። ጠቕላላ ወፃኢ ጎርናይ ኣስፌዛና ብሲ++ ፕሮግራም ከመይ ንሰርሕ ዝብል ማለት እዩ። ከዛኦም ትብዙ የለኩም እንቶም ንጎርናዮም ማለት እዩ። ዝገዛእናዮም ኣቑሑት ብዙሓቶም እዩ ዘሎ ንሕድሕድ ኣቕሓ ከዓ ዝወድአና ዋጋ ብዶላር ኣሎ ማለት እዩ። ስለዚ ኣውትፑትና ከምዚ ይመስል ኣብቲ ዕዳጋ ዝገበርናሎ ዓዲ ሓቂ ገበያ እዩ። ኣብዚ ከምዚ ዓይነት ፕሮግራም ንምስራሕ ዝኣክል ማለት እዩ። ስለዚ ቀጥታ ናብ ፕሮግራምና ንኸድ እሞ እሺ ንመን ከድና ፕሮጀክት ከድና ሰውዚ ዓዲ ገበያ ለምሳሌ ዶት ኤክስቴንሽን ፋይል ኔም ሲፒፒ ማለት እዩ። እሺ እዚ ሎዲንግ ገብረሎ ክጽበሞ ሎዲንግ እሺ ሎዲንግ እሺ ከውፍ ፕሮሰሲንግ ፋይል ገብረሎ እሺ ክጽበዮ ካውዚ ታይገብር ማለት ኮንትሮል ፕላስ ኤ ኢለ ዲሊት ይገብሮ ማለት ካውዚ ካው هذه ፕሮግራም ተጀመር ኢንክሉድ አንግል ብራኬት ኤስትሪም እሺ ኤስትሪም ሰሆ ዩዚንግ ስፔስ ኔም ኤስትዲ እሺ ሊብሬስ ምስኸበትኩ እሺ ኣብዚ ተያገብር ማለት ኣብዚ ነገር ሪተርን ቫልዩ ከም ዘሎ ማለት እዩ። ሪተርን 0 ከዚ ኣብዚ ተጫወተ ይጀምር ኣብዚ ባዚ ኤክስፕላኔሽን ወይ ከዓ ሞር ሪዳብል ንክኮን ማለት እዩ። ኢንድ ስላሽ ስታር ኢንተር ኣብዚ ዓዲ እሺ እዚ ተማቲ ዳቂ ገበያ ንንኸነሽ ገበያ ከዓ እዚ መርካቶ ገበያ ማለት እሺ ኣብዚ ዝገዛና ኣቑሑት ማለት እዩ። ናምበር ኦፍ ኣይተም እሺ ናምበር ኦፍ ኣይተም እዚ ኮለስቱ 50 ዝኣኽሉ ኣቑሑት ገዚእና ንብል እሞ እሺ ሕድሕድ ዋግኦም ከዓ ማለት እዩ ኮስት ፐር ኣይተም ንሕድሕድ ኣቕሓ ብክንደይ ዶላር ማለት እዩ 9.9 ዶላር እሺ እዚ ታይም እዚ በዚ ብኸሊእ ይባላ ኢንስላሽ እና ጊቨን ማለት እዩ። ጊቨን ማተሪያል ላይፍ ኤግዛምፕል ስለ ዝኾነ እዩ። እሺ እዚኦም እሺ ከዚ ከዓ ሪኳርድ ማለት እዩ። ሪኳርድ ቶታል ጠቅላላ ወፃኢ ዝገበርናዮ ገንዘብ ማለት እዩ። ቶታል ኮስት ኢኳልስ ቱ ኩዌስችን ማርክ ሶሪ ኩዌስችን ማርክ ማለት እዩ። ኢንተር ከዚ ሶሉሽን ነቕምጥ ማለት እዩ። ሶሉሽን እሺ ቶታል ኮስት ኢኳልስ ቱ ናምበር ኦፍ ኣይተም ባዛሕ ኮስት
per item ማለት per item እሺ ስለዚህ እዚያ ከዓ ኤንቢ ረሆም ኤንቢ ንመብራህርሂ ዝኣክል ማለት እዩ ኤንቢ እሺ ኤንቢ ላይ ማለት እዩ int used to declare integer numbers እዚያ ተገባም ሲኩም ኮፒ ገረሁም እዚያ ይህ ኮንትራክት ማለት እዩ እሺ ዳብል ከዓ ዳብል ዩዝቱ ናይ ጠመና ኮንትራክት ቢ ዳብል ከዓ ታይ ጠመና ዩዝቱ ዲክላር decimal numbers ኢንተር ኢለ ቻር ከዓ ቻር ኮንትራክት ቢ ዩዝቱ ዲክላር ታይ እሺ single number and single letter and single what symbol and by the end surrounded by single quotation ማለት ያን ተቀመለ ማለት ነው እሺ ስለዚህ ቀጥታ እንተነኸት ፕሮግራምና ማለት ነው ስለዚህ እዚ እንተን ገበ ማለት ነው እሺ int ይለ ማለት ነው int number of item number you እሺ number of item number of item equals to እንደ 50 ጊቨን ስለሆነ ማለት ነው ለገዛና ወቅት 50 እዩ ከስካ አዳብል ማለት ሕልሕት ጉዞዝ ገዛና ካብ ዶላር $1 አዳብል sorry cost per item equals to $9.9 ንበይ ሴሚኮለን እሺ እንደዚህ ካዕታይ ቶታል ኮስት ከዓ እንትን ጎረማ ዲክላር ንጎሮ ቶታል ኮስቱ ማለት ዳብል ይደ ማለት እሺ ዳብል እሺ ቶታል ኮስት equals to initial value 0.0 ማለት ነው እሺ ከዚህ ፎርሙላ ካመጣን ማለት ነው እሺ ቶታል ኮስት is equals to number of item ክባዛሕ cost per item እሺ እዚ ምስክም ዘው ሕድሕድ number of item print ገበር ይእን ማለት እዩ እሺ out እሺ number of item እሺ number of cost እሺ cost እሺ ግን by the way ዶላር ላይ ጎንተኛ እዚ ዶላር ማለት ቻር ዶላር ሳይና እሺ ዶላር ወይ ከዓ ዶላር ሳይሆን ማለት ነው ባይዘሽ ስለዚህ
ዶላር ሳይን እዚ ኮልስቱ ኢኒሻላይዜሽኑ በቃ ችግር ዶላር ሰውነም እንጠጣውዲ እዚያ ግን ጥንቃቄ ሲንግል ኮቴሽን ማርክ እንጠቀም ማለት ነው። ሲንግል ኮቴሽን ማርክ እሺ። ከዛው እዚ ነምበር ኦፍ አይተም እዚያ ግን እንዴት ክንጥቀም እንዴት ኢንድ ስላሽ ኢና ሓድሽ መስመር ከስፈርና መስቲ ማለት እዩ ኢንድ ስላሽ ኢን እሺ። እዚኣ እውን እዚ ግን ኮስት ፐር አይተም ማለት እዩ ንሕድሕድ ኣቕሓ ክንደይ ዶላር ማለት እዩ 9.9 ዶላር ማለት ስለዚ ኣብዚ ቫልዩ ክቅመጥ ነይሩ ማለት እዩ። ስለዚ እዚ ኮስት ፐር አይተም ኢልና ማለት እዩ ኣብዚኣ ተነቕምጥ ምስኩም እዚ ኮቴሽን ማርክ ኣቕሚጥና አንግል ብራኬት ከፊትና እዚኣ ዶላር ሳይን ማለት እዩ ዶላር ሳይን እዚኣ እውን ኣብ ኒው ላይን ፅሓፍ ክመፀልና ኮይና ኢንድ ስላሽ ኢን እሺ። ሕዚ ቶታል ኮስት ማለት እዩ ቶታል ኮስትና እዚኣ እውን ቶታል ኮስት ቫልዩ ትምፅያ ማለት እዩ ቫልዩኣ ነቕመጥ ዝኣክል ማለት እዩ ስፔስ ኮቴሽን ማርክ ተሳኹ እዚ ዶላር ሳይን ምክንያቱ ዶላር ሳይን ቶታላ ማለት እዩ ቶታል ኮስት ኣብዚ ቫልዩ ከዓ ዶላር ብዶላር ማለት እዩ ቅመጠና ዝኾነ ማለት እዩ ዶላር ሳይን እሺ። መወዳእታ ሲአውት ኢለን ማለት እዩ ስገርኩ ሰብስክራይብ እሺ። ኢላማ ቲፕ ላይክ እና ሰብስክራይብ ተወስዑ ቤተሰብ ፊክሽን እስክመፀኩም ማለት እዩ። እሺ እዚ ተነያ ማለት እዩ ኣብዚያ ከዓ ቅድመ ጽሑፍትና መጀመርያ አውትፑትና እሺ። ኣብዚ ሲአውትና ሲአውት ለምሳሌ ሲአውት ስለዚ ዓዲ ሀቂ ገበያት ወይ ከዓ ዕዳጋ ማለት እዩ ዕዳጋ ቴና ለምሳሌ ኣስቤዛ ነነጣጥናሉ ማለት እዩ ዕዳጋ። ስለዚ ከዚ ራን ንገብራ እሞ ኣውትፑትና ከም ዝመፀልና ንክንርኢ ማለት እዩ። እሺ እዚ ደብል ኮስት ፐር አይተም እሺ። አን አብል ቱ ፋይንድ ኑሜሪክ ሊተራል ኦፕሬተር እሺ። ላይን 18 ላይን 15 ከዓ ዶላር ሳይን እሺ ዶላር ሳይን 18 ማለት እዩ እሺ። 18 ደብል ኮስት ፐር አይተም እሺ። እዚ ኣየድልየና እሺ 15 ከዓ እሺ ዶላር ሳይን ያ ሳይን እሺ። ሕዚ ራን ንግበር ራን ኮንፊግሬሽን ገበረሎ እሺ። ረክማ እዚ ዓዲ ሓቂ ዕዳጋ ነምበር ኦፍ አይተም ኦኬ። ኣብ ሓድሽ እዚ ኣብ ሓድሽ ላይን ክነእትው ኢና ዓዲ ሓቂ ዕዳጋ ኢሉ ነምበር ኦፍ አይተም እውን ብሓደ ምፅዎ ማለት ስለዚ ኣብዚኣ ንጥቀም ኢና ማለት እዩ ኣብ ኒው ላይን ክነፅና እስቲ ኮቴሽን ኢንድ ላይን ማለት እያ። ስለዚ ሪፍሬሽ ምስ ገርኳ ትመፅእ እያ ኣብ ኒው ላይን ማለት እያ
نمبر 5 كمان عداقة حق كتير مات اوكي قريت محزي عداقة حقي عداقة نمبر 5 على زجزانا واحد 50 بزحم كوست برايتن من حد أحد شعنت دولار ماتي تذر كوست 495 دولار ماتي ስለዚህ ሰብስክራይብ ኢጋማቲቭ መውጣት ማለት ስለዚህ ኢጋማቲቭን በእግረ መንገድኩም ሰብስክራይብ ግብሩ ቤተሰብ ስለዚህ ናይ ሎማዓንቲ ኣስቤዛ ፕሮግራም ኣስቤዛና ብሲ ፕላስ ፕላስ ፕሮግራሚንግ ተጠቂምና ከምዚ ምስራሕ ንኽእል ኢና ከምዚ ከም ዝሰርሐ ሪኢና ኢና ማለት እዩ ስለዚ ናይ ሎማዓንቲ ቲዩተርና ከምዚ ይመስል ኣጻሊ ብኻሊእ ቲዩተር እስካብ ንራኸብ ደሓን ጽንሑ ላይክን ሰብስክራይብ ቤተሰብ በድጋሚ ማለት እዩ ቻው